سلام زي خبركم تخطاتلتي بين تي في هنلو محمود 30 سنه زتدالو علتاو زيناتات يزلكم مصيلخو كم وترو كيساب فصام دباتنا نختكتاتلنا اندعدمكو بقدامنت ارئيس زينا ኩባንያ ህንጻ ሰገን ሱሳን ሰለስተን መንእስያት በሙያ ስነ ህንጻ አሰልጢኑ ኢሰመኮ ብሰንኪ መንነቶም ኣብ ክልል ዓፋር ታሲሮም ዝርከቡ ተጋሩ ክፍትሑ ጸዊዑ ጀርመን ካብ አፍሪካ ዝዘመተቶ ቅርስታት ትመልስ አሜሪካ ኣብ ኤውሮፓ ዘለዋ ዓቕሚ ሰራዊት ክትውስኸሉ ከም ዝኾነትን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ኩባንያ ህንጻ ሰገን ሱሳን ሰለስተን መንእስያት በሙያ ስነ ህንጻ አሰልጢኑ መሰልጠነ ማዕከል ህነ 4 አዋርሕ በስተፈላለየ ሙያታት ስነ ህንጻ በክለሰ ሐሳብን ግብርን ዘሰልጠኖም ሱሳን ሰለስተን መንእስያት በ23 ሰነ ተመሪቆም በሚኒስትሪ ዕዮን ማህበራዊ ድሕነትን ምምሕዳር ዞባ ጋሽባርካን ኩባንያ ህንጻ ሰገን ናብ ዝወደበ ስልጠና ዝተሳተፉ መንእስያት ካብ ንኡሳን ዞባታት ባረንቱ ሻምብቆን ምምሕዳር ከባቢ አግማይትን ዝተዋጹ ኮይኖም ብዓውድታት ስራሓት ሓጺን መንደቕ ጽርበትን ናይ ምዛም ስራሓትን እዮም ሰልጢኖም سلطنتي دحرنا يسلستا وارح كل حسابو تمرتي اب تسني بيشا بارنتون اسمرانا بزركب اكلات كوبانيا هانصا سجن غبرو تمرتي كم زقسمو عليتنا سلطنتن حبيروم ابتنا يمرق سن سرعت زترخبت منستر عيون محبرو دحنتن ويزروه لؤول غبراب سلطنتي بزقسمو ميا هيوتو من لويطوم اب كوابيم اوتاوي صلوان نمحدار ابرتيوم كصعرو اتحساسيبام أمحدار زوبا غاشواركا أمباسادر محمود علي حوري بوغنو أبتفلامي سلطنا زتساتفو منأسيات نخلوت أرياه ناي مخوان حلافنت زتسكم مخوانم تغنزيبوم أبستمدبولو بوتا أبنتاويان كخونو تلابيوم أكايد سرح كوباني هانصا سجناتو تسفاي غويتوم اتسلطنا علامو منأسيات أبكوايوم أبزكايد لمعتاون تحت غرصن مدبات أبركتو نخلو مخوانو بمملكات كساب شعو أب بروجكتات كوباني هانصا سجن تمديبوم مويوم زعبيلو عدل كخفتلو مخوانو حبيرو ኢሰመኮ በሰንኪ መንነቶም ኣብ ክልል ዓፋር ታሲሮም ዝርከቡ ተጋሩ ክፍትሑ ጸዊዑ ኮሚሽን ሰው መሰላት ኢትዮጵያ ኣብ ሰመራን አጋቲናን ኣብ ማዕስከራት ተታሒዞም ዝርከቡ ተጋሩ ብቁልጡፍን በዘይቅድመ ኩነትን ክፍትሑ ጸዊዑ እቲ ኮሚሽን ተማል ረብዑ ኣብ ዝውጹ መግለጺ ተማሰርቲ ዓለይቲ መሰረት ዝገበረ ዘይሕጋውን ጃምላውን ስለዝኾነ ብቁልጡፍ ክፍትሑ ይግባእ ኢሎም ናብ መንበር ከባቢኦም ክሳብ ዝምለሱ ኣብቲ መጽንሒ ቦታ ከጸንሑ ዝደልዩ እንታለዩን ብድልዮቶምን በዘይ ዝኾነ ናይ ምንቅስቃስን ገደብን ክኸውን ኣሎ ክብል ሓቲቱም ደቃንስዮ ህፃናትን ሽማግለታትን ዝርከቡን በአሻዕ ዝውጽሩ ተወለድቲ ትግራይ በዘይ ዝኾነ ገበን ተዳጉኖም ንኸቢድ ስቃይን ሞትን ከም ዝተቃልዑ ኣብ ቀረባ እዋን ምግላጾም ዝዝከርዩ እቶም ወገናት ኣብ ጥቓ ከተማ ኣብ ዓላ ወይካ ሸኸት ኣብ መንጎ ሓይልታት ትግራይን ዓፋርን ውግእ ድሕሪ ምክያዱ ሓይልታት ዓፋርና ውሑስ ቦታ ከነግዕዘኩም ኢና ብምባል ዓይነ ስውራን ከይተረፉ ዝርከቦም ልዕሊ 15000 ሰባት ፈለማና ቤት ማሰርትን መደበር ፖሊስን ካብኡ ድማ በመኪና ተጻዒኖም ናብ ሰመራ ከም ዝወሰድዎም ተዛሪቦም ምስ ህወሓት ርክብ ነይሩኩም ዝተባሃሉ ብዙሓት ተወለድቲ ትግራይ ከም ዝተቐተሉን ገሊጾም ብፍላይ ሓይልታት ትግራይ ከተማ ሸኸት ወይካ ኣብ ዓላ ገዲፎም ምስ ወጹ ልዕሊ 300 ሰባት ብዕጡቃት ዓፋር ከም ዝተቐተሉ ካብቶም ኣብ ቤት ማሰርት ዝርከቡ ምግላጾም ዝዝከርዩ መንግስቲ ፌደራል ይኹን ክልላዊ መንግስቲ ዓፋር ብዛዕባቲ ኣብ ዓላ ጋጢሙ ዝተባለ ክስታት ጃምላው ቅትለት ኣመልኪቱ ዝሃቦ መብርሂ የልቦን ኮሚሽን ሰው መሰላት ኢትዮጵያ ተማል ኣብ ዝውጹ መግለጺ ግን ምስቲ ኣብ ሰሜን ኢትዮጵያ ዝተወልዐ ኩናት ብዝተሓዘ ካብ መዳወብቲ ከባቢታት ትግራይን ዓፋርን ንድሕነትን ብገበን ዝድልዩ ንምፍላይን ብዝብል ኣብ ሰመራን አጋቲናን ዝበሃሉ ማዕስከራት ኣስታት 9000 ዝግመቱ ተወለድቲ ትግራይ ተታሒዞም ምህሎም አረጋግጽ አለኹ ኢሉም እቶም በስምዕ ቆቢ ተታሒዞም ዝርከቡ ተጋሩ ሰመዚ ጸጥታን ዓፋርን ሲቪላት አመራር ሓዞባን ወረዳን ተወዳዲቦም ንተወለድቲ ትግራይ በፍላይ ካብ ወርሒ ታሕሳስ ጀሚሩ ንመዓልታት ብመንኪና ዘጓዓዞም ከም ዝኾኑ ገሊጹም እቲ ኮሚሽን ዝዘራረቦም ኣብቶም መጽንሒ ቦታታት ዝርከቡ ሰባት ካብ ዝነብሩሉ ከባቢ ከወጹን ኣብቲ ከባቢ ክሳብ ሕጂ ክጸንሑ ዝተገብሩሉን ካብ ፍቓዶም ወጻእ ምዃኑ ገሊጾም ኢሉ እቲ ኮሚሽን ኣብቶም መጽንሒ ቦታታት ምብጻሕ ኣብ ዘካየደሉ
ዝነበረሉ 8567 ከም ዝረኸበ ዝገለጸ ኮይኑ ደቂ ተባዕትዮን ደቂ ኣንስትዮን ተፈላለዮም ክተሓዙ ስለዝተገበረ ኣባላት ቤተሰብ ተፈላለዮም ክነብሩ ተገዲዶም ክብል ሓቢሩ ኣብቶም ማእከላት ሕጽረት ቀረብ ሰብኣዊ ሓገዝን ሕክምናን ከም ዘሎን ተላባዒ ብዝመስል ሕማም ሰባት ከም ዝሞቱን ዝሕብር መግለጺ ኢሰመኮ ሓንቲ ቤተሰብ ስነ ልቡናዊ ጸገም ኣጋጢሞ ኢሎም ዝኣስሩ ኣንስቲ ሓሙሽተ ዝኾኑ ከቢድ መቁሰልቲ ዘለዎም ሰባት ጸገም ምዕባለ ኣእምሮ ዘለዎም ሓሙሽተ ህጻናት ከምኡ ድማ ብሕማም ቆርበት ዝተጠቕዑ ካብ 4 ክሳብ 5 ዕድመ ዝርከቡ ህጻናት ኣብቶም ማስክራት ይርከቡ ኢሎም ካብቲ መዳጎኒ ከም ገሌሎም ካብ ዝውጽኡ ውሕዳት ሓደ ዝኾነ ውልቀ ሰብ ብፍላይ ከም ብዝሕደምን ሽኮርያን ዝኣመሰለ ሕዱር ሕማም ዝነበሮም ኣዝዮም ከም ዝተሳቀዩ ዝሓመመ ንኽወጽእ ይኹን ሕክምና ከልኪሎም ልክዕ ከም ምሩኻት ከም ዝሓዞም ገሊጹ ምንባሩ ዝከርዩ ኮሚሽነር ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ማሰርቶም ተጋሩ በስም ዕቆቢ ዝተፈጸመ ዓሌት መሰረት ዝገበረም ዘይሕጋውን ጃምላውን ማሰርቲ ብምዃኑ ቀልጢፎም ክፍትሑ ይግባእ ክብል ጸዊዕሎ ጀርመን ካብ አፍሪካ ዝዘመተቶ ቅርስታት ትመልስ ጀርመን ኣብ ግዜ መግዛእቲ ካብ ሃገራት አፍሪካ ዝዘመተቶ ቅርስታት ብዋጋ ዘይትመን ኢደ ጥበባዊ ቅርስታት ክትመልሶ ከም ዝወሰነት ሓቢራ እቲ ሃገር ነዚ ኣዝዩ ክቡርን ኣብ ቤተ መዘክር ናይ ከተማ በርሊን ተዓቂቡ ዝርከብ ቅርሲ ኣብ ዝመጽእ ቀረባ እዋን ናብ ናሚብያ ታንዛንያን ካሜሩንን ክትመልሶ ምዃና ትገልጽ ዘላ በተወሳኺ እታ ነዚ ናይ ምምላስ ውጥን ክትተግብር ብመንግስቲ ጀርመን ተመዚዛ ዘላ ቦርድ ዝተፈላለዩ ስልማት ዘጠቃለሉ ካልኦት ቅርስታቱን ናብ ናሚብያ ክትመልስ ምዃና ኣፍሊጣ ካልኦት ባማይ ዝወጸሩ ኢደ ጥበባዊ ቅርስታት ካብ መበቆል ሃገሮም ወጽዮም ኣብ ኣብያተ መዘክር ናይ ዝተፈላለዩ ሃገራት ምዕራብ ከም ዝርከቡ ዝሓበሩ ኺላታት ስነ ጥንቲ እቲ ቅርስታት ናብ ቦቱ ክምለስ ጸዊዖም ኣብ ዝሓለፈ ዓመቱን ብሪጣንያ ኣብ ግዜ መግዛእቲ ካብ በኒን ንዝዘመተቶ ብሮንዞ ብወግዓዊ መንገዲ ናብታ ሃገር ከም ዝመለሰቶ ናይ ሽዑ ጸብጻባት ይጠቕሱ ኣብ ግዜ መግዛእቲ ብዙሓት ብዋጋ ዘይትመኑ ክቡራት ቅርስታት ሃገራት አፍሪካ ብባዕዳውያን ገዛእቲ ተዘሚቱ ከም ዝተወሰደ ዝፍለጥ እዩ በዝኻ ዝተፈላለዩ ሃገራት ነዚ ኣብቲ ሽዑ እዋን ዝተሰርቀ ቅርስታት ናብ ቦትኡ ንምምላስ ጎስጓሳት ከካይድ ከም ጽንሓ ጸብጻባት የመላኽቱ ኣሜሪካ ኣብ ኤውሮጳ ዘለዋ ዓቕሚ ሰራዊታ ክትውስኹልያ ኣሜሪካ ሩስያ ኣብ ልዕሊ ዩክሬን ዝፈጸመቶ ወራር ግብረ መልሲ ንምሃብ ቁጽሪ ወታደራት ኣብ ኤውሮጳ ክትወስኽ እያ እዚ ኣባላት ኪዳን ሰሜን ኣትላንቲክ መሰረታዊ ለውጢ ክገብራ ኣብ ዝተሰማምዐሉ ዝኸውን ዘሎ እዩ ኣሜሪካ ግዜያዊ ቤት ጽሕፈት እዚ ኣብ ፖላንድ ክትከፍት ሓደስቲ መራኽብ ኩናት ናብ ስጳኛ ክሰድር ነፈርቲ ኩናት ናብ ዓባይ ብሪጣንያ ክትልእኽን ሰራዊታ ኣብ ሮማንያ ክትዕስክርን እያ ፕሬዚደንት ጆ ባይደን ኔቶ ከምዚ ሕጂ ተደልይዎ ዘሎ ተደልዩ ኣይፈልጥን ኢሉ ዋና ጸሓፊ ኔቶ ጆንስ እቲ ኪዳን ድሕሪ ዝሑል ኩናት ኣብ ዝእዋን ዝዓበየ ፈተነ ኣጋጢሙ ከም ዘሎ ሓቢሩ ንወራር ሩስያ ኣብ ልዕሊ ዩክሬን ግብረ መልሲ ንምሃብ ወጽዩ ብዘሎ ውጥን እቲ ኣብ ተጠንቀቕ ዝርከብ 40,000 ሰራዊት ኔቶ ኣብ ዝመጽእ ዓመት ቁጽሩ ናብ 300,000 ክብል እዩ ጆ ባይደን ኣብ ማድሪድ ኣብ ዝተጋበአ ኼባ ኔቶ ኣብ ዝስምዖ መደረ ኔቶ ኣብ መሬት ኣየርን ባሕርን ብኹሉ ኣንፈትን ከባብን ዝሓየለ ክኸውን ከም ዝኾነ ኣፍሊጡ ሚኒስትር ምክልኻል ዓባይ ብሪጣንያ ዝርዝርን ቁጽርን ከያበ ዓቕሚ ሰራዊት ኔቶ መራኽብ ውግእ ነፈርትን ኩናትን ሓይሊ ምድርን ኣዝዩ ክትርንዕ ምዃኑ ገሊጹ ኣሜሪካ ብወገና መላእ ኤውሮጳ ብፍላይ ከዓ ምብራቕ ኤውሮጳ ዓቕሚ ሰራዊታ ከም እትውስኽ ብምሕባር ኣብ ፖላንድ ማእከሉ ዝገበር ኩሉ ዓይነት ሰራዊት ዝሓቑፈ ሓሙሻይ ኣሃዱ ከተዋፍር እያ ጆ ባይደን ንተጋባእቲ ኔቶ ንነብሶ ወከፍ ስድሪ መሬት ክንከላኸለላ ኣለና ዳጊምና ክንርድኦ ዘለና ኣብ ልዕሊ ሓንቲ ኣባል ኔቶ ዝፍጸም መጥቃዕቲ ኣብ ልዕሊ ኩልና እዩ ዝፍጸም ዘሎ ኢሉ ኣሜሪካ ወታደራታ ከተተርንዖ መዲባትሎም ዘሎ ከባቢታት ኣቕሚ ኣብ ስጳኛ ዝርከብ ጭፍራት ዋጋእቲ መራኽብ ካብ 4 ናብ 6 ብምብራኽ ኣብ ሮማንያ 3,000 ተዋጋእትን 2,000 ፐርሰናላት ዝሓዘ ሓድሽ ኣሃዱ ምስፋር 2 ጫፋት ተዋጋእቲ F-35 ዝዓይነተን ነፈርቲ ውግእ ኣብ ዓባይ ብሪጣንያ ምዕስካር ኣብ ጀርመንን ኢጣልያን ኣባላት ሓይሊ ኣየር ምስ ሙሉእ ኣጽዋሮም ምውሳኽ ብሪጣንያ ብወገና ኣብ ኢስቶንያ ዝርከብ ዓቕሚ ሰራዊታ በጽፊ ብምዕባይ ናብ 1600 ክብ ኣቢላቶ ትርከብ በዘይካዚ ኣብ ባልካኖን ሰራዊት ከም እተዋፍር ብምሕባር እንተኾነ እቲ ሰራዊት ንግዚኡ ኣብ ሃገሩ ኮይኑ ኣብ ተጠንቀቅ ከም ዝጸንሕ ሚኒስትር ምክልኻል እቲ ሃገር ገሊጹ ኣብ ተኣኺባ ሸውደንን ፊንላንድን ኣባላት ኔቶ ንኾና ዘቕረብዎ ሕቶ ሙሉእ ብምሉእ ተቐባልነት እንተረኸብዎን እቲ ነገር ግን ውድኡን ክኸውን ኩለን 30 ኣባላት ኔቶ ብወግዒ ክታመን ከምብራ ኣለወን ጆ ባይደን ምሕዋስ ፊንላንድን ሸውደንን ምስ ኔቶ ብርግጽ ፑቲን ዘይደልዩ ኣብ ልዕሊ ዩክሬን ወራር
ንኽፍጽም ዝሓንጸጾ ስትራቴጂኻ ድሮ ናብ ነብሱ ይባረቐሉ ኢሉም ዋና ጸሓፊ ኔቶ ጆንስ ስቶንበርግ ፊንላንድን ሾደንድን ካብ ሕጂ ንድሕር ኣብ ፖለቲካ ሕግን ዓሙ ሰራዊትን እቲ ኔቶ ዝጠልቦ መለክዒ ከማልኣ ከም ዘለውን ሓሳቡ ሂብሎም እቲ ሓላፊ ኣባላት ኔቶ ንዩክሬን ነዳዲ ቀረብ መድሃኒት ዕጥቂ መከላኸሊ ብረት ጸረ ድሮንን ጸረ ታንክን ጸረ ነታጉ ዝርከቡ ኩሉ ዓይነት ሓገዝ ክግበረላ ከም ዝተሰማምዑ ገሊጾም ኣባላት ኔቶ ሩስያን ኔቶ ስጋት ከም ዝኾነትን ኣብ መላእ ኤውሮፓን ኣትላንቲክን ሰላምን ርግኣትን ከይሰፍን ተሐምስ ከም ዘላን ኣብ መደምደምታ ምብጽሕን ስቶንበርግ ገሊጾም ኣስዒቡ ኣብ ልዕሊ ኣባላት ኔቶ መጥቃዕቲ ክፍጽም ኣይክእልን ኢልና ኣጣሚርና ክንጸንሕ ኣይንኽእልን ኢና ይብል ፑቲን ብወገኑ ፊንላንድን ሾደን ኣብ ኔቶ እንተተጸምቢረን ወጥሪ ክዘይድ ከም ዝኽእል ብምግላጽ ብፍላይ ኔቶ ኣብ ውሽጢ እዘን ክልተ ሃገራት ትሕተ ቅርጺ እንተ ኣንቢሩ ሩስያ ግብረ መልሲ ከም እትህብ ኣጠንቂቑ ይርከብ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲእና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም